ሰላም ሰላም፣ ከመይ ትኾኑ ዝኸበርኩም ተኸታተልቲ ሲነማ ሰመረ፣ ብፍላይ ድማ ተኸታተልቲ መደብ እንታይ ትመኽሩኒ? ከመይ ኣለኹም? ስለቲ ትህቡና ዘለኹም ሓበሬታ ላይክ ኤንድ ሳብስክራይብ ብልቢ ነመስግን። ብሕጂ እውን ክትቅጽልዎ ኣዚና ንምሕጸነኩም። እሞ ናብ ናይ ሎሚ መደብ እንታይ ትመኽሩኒ ኢና ክንሰግር። ኣብዛ መደብ ምኽሪ ደሊኹም እትሰዱልና ዘለኹም ሕቶታት ድማ ንኹላኩም ተሳተፍቲ ብልቢ ነመስግነኩም። ያፌት እየ ዝበሃል፣ ኣብ ኤውሮጳ ይነብር። ኣነ ተመርዕየ ኣቦ ሰለስተ ቆልዑ እየ። እንተኾነ ኣብዚ ግዜ ተፈላሊና ኢና ምስ በዓልቲ ቤተይ። ኣብዚ ቀረባ እዋን ምስ ሓንቲ ኣብ ኣፍሪቃ እትነብር ጓል ሌላ መስሪትና። ድሮ ከማን ሓደ ዓመት ተጓዒዝና ኣለና። ንሳ ኣይተመርዓወትን፣ እንተኾነ ብዕድመ ሓደ ኢና። ናተይ ድሕረ ባይታ ምስ ነገርክዋ ኣይጸላኣቶን። ክልቴና ድማ ኣብ ፍቕሪ ወዲቕና ኣለና። ሕጂ ግን ከም ሰብ መጠን ተጠራጢረ። ከምኡ ዘግብረኒ ምኽንያት ድማ ኣብዚ እንታይ ትመኽሩኒ መደብኩም ከም ዝከታተሎን ብግብሪ እውን ኣብ ኣዕሩኽተይ ከም ዝተዓዘብክዎን እዩ። ንሱ ድማ ንኸእትዋ ጥራይ ትቐርበኒ ከይትህሉ ዝብል እዩ። ስለዚ ኣዳለውቲ መደብ እንታይ ትመኽሩኒ፣ እንታይ እንተገበርኩ ይሓይሽ? ምኽርኹም ወስ ኣብሉለይ ኢልና ኣሎ። መጀመርታ ስለ ተሳትፎኻ ነመስግነካ ያፌት። ብምቕጻል እዛ ዝተላለኻያ ጓል መን ይፈልጥ፣ ካብተን ክፉእ ዘይሓስባ እውን ክትከውን ትኽእል እያ። ንኹሉ ብሓደ ዓይኒ ምርኣይ ድማ ሓደገኛ እዩ። እንተኾነ መጀመርታ ክትግንዘቦ ዘለካ ነገር፣ እዛ ኣፍቂርካያ ዘለኻ ሓፍትና ምኽንያት መስደዲኣ፣ እዚ ማለት ዓርኪ ነይርዋ እሞ ፕሮሰስ ክትገብር ድያ ወፂኣ ወይስ ንዕድለይ ኢላ እያ ናብቲ ሃገር ኣትያ ከተጻርዮ ዘለካ ጉዳይ እዩ። ከምዘን ካልኦት ኣዋልድ ኣሕዋትና ክብለጻ ክብላ ኣዕሩኽተንን ሕጹያተንን ዝኸስራ ከይትኸውን ብጽጹይ መጽናዕቲ ከድልየካ እዩ። ነዚ ንምግባር ድማ ሓደ በቲ ንሳ እትህበካ ሓበሬታ ክትረኽቦ ትኽእል ኢኻ። ብተዘዋዋሪ መንገዲ ድሕረ ባይታኣን ኣብዚ እዋን እዚ እንታይ ትገብር ከም ዘላን ብፍሕሽው ዝኾነ መንገዲ ሕተታ። እቲ ካልኣይ ሓበሬታ እትረኽበሉ መንገዲ ድማ እዛ ሓፍትና ኣብ ዘላቶ ሃገር እትኣምኖ ሰብ እንተለካ ንኸጽንዓልካ ሕተቶ። ኣብ ዝተናውሐ ግዜ ድማ ሌላ ከም ዝፈጥሩ ግበር። እዚ ነታ ኣፍቃሪትካ ስክፍታ ክፈጥረላን ዘይእርኑብ ጠባይ እንተነይርዋ ድማ ንኽትቁጠብን ስለ ዝሕግዛ ኣዝዩ ኣገዳሲ ጉዳይ ብምዃኑ ክትሓስበሉ ንላቦ። ንስኻ ተመርዒኻ ብምፍልላይካን ሰለስተ ቆልዑት ከም ዘለውኻን ምስ ነገርካያ እንታይ ተሰሚዕዋ ክትፈልጥ ኣለካ። ማለት ብዕድመ ሓደ ኢና ስለ ዝበልካና፣ ምናልባት ንሳ ከም ጓል መጠን ዕድሚኣ ይኸይድ ኣሎ፣ ብኡ መጠን ድማ ናይ ምውላድ ዕድሚኣ ይሓልፍ ስለ ዘሎ፣ ነዚ ምሳኻ መስሪታቶ ዘላ ርክብ ብኣወንታዊ ዓይኒ ትሪኦ ትኸውን እያ። እዚ ድማ ካብ ጥርጣረ ከድሕነካ ይኽእል እዩ። ብተወሳኺ፣ ገንዘብ ኣብ እትሰደላ እዋን ብዕቱብ ዘይኮነ ኣገባብ ጌርካ ኣብ ምንታይ ከም እተውዕሎ፣ ቅድሚ ምሳኻ ምልላያ ብምንታይ ትነባበር ከም ዝነበረት ሕተታ። ኣብዚ ክንገልጾ እንደሊ፣ ሓደ ሓደ ንመጻኢ ዘይሓስባ ኣሕዋትና፣ እቲ ደም ርሂጹ ንዘምጾ ገንዘብ ዝሰደለን ዓርከን ይኹን ሕጹየን፣ ኣብ ክንዲ ኣብ ቁም ነገር፣ ማለት ንስድረአን ምሕጋዝ፣ ምቁጣብን መስተ ኣብ ምስታይን ኣወዳት ኣብ ምቅያርን ዘጥፍኦኦ ውሑዳት ኣይኮናን። ስለዚ ያፌት ሓውና፣ እዛ ኣፍቃሪትካ ተበላጺት እንተኾይና፣ መዓልታዊ እውን እንተሰደድካላ ኣይትዓግብንያ። ንመጻኢ ትሓስብ እንተኾይና ግን ቁሩብ ክትስከፍ ስለ ትኽእል፣ በዚ እውን ከተረጋግጽ ትኽእል ኢኻ። ብዝኾነ፣ ካብዚ እንሪኦ ዘለና ናይ ጥልመትን ተለኻኺምካ ሞትን ንኸድሕነካ፣ ነቲ ኣሉታን ኣወንታን ብሚዛናዊ ዝኾነ ዓይኒ እናጠመትካ ተጓዓዝ ንብለካ። ዝኸበርካ ያፌት ሓውና፣ ጽቡቕ ዕድል እናተመነና፣ ኣብ ዝመጽእ ዘሎ ምዕባለ እንተገሊጽካልና ድማ ምኽርና ከም ዘይንበቀልካ ክንሕብረካ ንፈቱ። ዝኸበርኩም ተኸታተልትና፣ ኣፍቃሪተይ ድሕሪ 2 ዓመት ጠሊማትኒ ብዝብል ኣርእስቲ ኣብ ዝሓለፈ መደብ እንታይ ትመኽሩኒ ከም ዘቕረብናልኩም ይዝከር። ኩልኹም ኮመንት፣ ላይክን ሳብስክራይብን ዝገበርኩምልና እናመስገና፣ ኣብዛ ጉዳይ እታ ጓል ስለ ዝተበደለት እምበር ንሱ ከም ዝተበደለ ዝተረድኦ ሰብ የለን። ኣብዚ ሓታት ሓውና ደኣ ኣየብርሃልናን እምበር፣ እዛ ጓል ናይ ሓሶት ኣመል ዘለዋ ኮይኑ እዩ ዝስምዓና። እዚ ማለት ድማ ነቶም ስድራኣ እውን እዚ ጽቡቕ ዝገብረለይ ዘሎ ወዲ እዩ፣ ክሳብ ፕሮሰሰይ ዝሰልጠኒ ምስኡ ንኽቕመጥ እዩ ኣፍቂዱለይ ወይ መሓዛይ እትብል መቐሸሺት ቃል ኣላትልኩም እንዶ፣ ከምኡ ኢላ ኣታሊላቶም ትኸውን እያ። በዚ ምኽንያት ድማ ስድራኣ ነዚ ጉዳይ ብናይ ጓሎም ዝበለቶም ዓይኒ እንተሪኦሞ ሓቆም ኣለዉ ማለት እዩ። ብዝኾነ፣ ንሕና እቲ ጉዳይ ብልዙብ መንፈስ ንኽዛዘም ደኣ እምበር፣ ናይታ ግዜኡን ገንዘቡን ዝዘረፈቶ ጓል ጸግዒ ኣይኮናን ኔርና። እሞ ደጊምና፣ እዚ ናይ ዘይስነ ምግባራዊ ተግባራት ካብ ደቂ ተባዕትዮና ይኹን ደቂ ኣንስትዮና ኣልጊሱ፣ ሰናይ ዝኾነ ሓሳብ ክሓስቡ እናመኸርና ናብ ካልእ ትሕዝቶና ክንሰግር። ሰናይ ካብ ኣሜሪካ እዩ እንታይ ትመኽሩኒ ዝብለና ዘሎ። ናይ ሰናይ ዛንታ ከምዚ ዝስዕብ እዩ። ኣነ ኣብ ኣሜሪካ እየ ዝነብር። ኣብ 2017 ድማ ኣብ ዩጋንዳ ምስ ራሄል ዝስማ ጓል ቃል ኪዳን ኣሲርና። መርዓ ተፈጺሙ ከብቅዕ ጉዳይ ፕሮሰስ ግን ኣይተዛዘመን። እቲ ምኽንያት ድማ ናይ ትራምፕ ጉዳይ ኮሮና ተሓዊስዎ ማለት እዩ። ናብራ ኣሜሪካ ከምዛ ትፈልጥዋ ክብድ ዝበለን ጻዕቂ ስራሕ ዘለዎን ምስ ምዃኑ ቀዳምን ሰንበትን ጥራይ እየ ዝድውለላ። ጓልያት ግን ካብ ሶኒ ክሳብ ዓርቢ ትዕንድር፣ ቀዳምን ሰንበትን እውን ሓዊስካ ማለት እዩ። ንእስነት ስለ ዘለዋ ኣነ ካብ ኣሜሪካ ይሕውለላ፣ ንሳ ድማ ኣብ ኡጋንዳ ምስ ሓደ ወድን መሓዙታን ተጥፍኦን ትዕንድረሎን። ግን ምስ ወዲ ምዕንዳር እንተሎ ጥንሲ ከጋጥም ንቡር እዩ። ኮይኑ ድማ ክልተ ግዜ ጥንሲ ስዲዳ ኣብ ውሽጢ 3 ዓመት ማለት እዩ። ወረ ምስ በዝሐ ኣብ ኡጋንዳ ዝቕመጥ ዓርከይ ንሳ ዘይትፈልጦ ንኽከታተላ ሓደራ ይብሎ። ኣምላኽ ምስ ሓቀኛ ስለ ዝኸውን ንራሄል ዓርካ ነቲ ዓርከይ ዓርኩ ኮይኑ ጸኒሑ። ሓደ መዓልቲ እቲ ዓርካ ንዓርከይ፣ "እስከ ንዓናይ ሎሚ ሓንቲ ሑርማ ከላለየካ እየ። ሰብኣያ ደገ እንድዩ ዘሎ፣ ዓዲማትኒ ኣላ" ኢሉ ሒዝዎ ንገዛ ይኸይድ። ዓርከይ ዝረኣዮ ክኣምን ኣይከኣለን። ወያ ዓዳሚት ሰበይተይ ራሄል እያ ነይራ። ዓርከይ ግን ልቢ የዕብዩ ዋላ ሓንቲ ከይተዛረበ ይወጽእ። ከም ኣመለይ ደሃይ ክፈልጥ ኢለ ካልእ መዓልቲ ናብ ዓርከይ ምስ ደወልኩ፣ ዓርከይ ተሰኪፉ ብሕጽር ዝበለ ጥራይ፣ "እዛ ጓል ጠባያ ደስ ኣይበለንን፣ ግደፋ" ይብለኒ። ኣነ ድማ፣ "ደሓን፣ ደሓን ክድውለላ እንዴ ተላለዩ፣ ሽዑ ተተሰከፈት" ይብሎ። ብድሕሪ እዚ ዓርከይ ይድውለላ፣ ምሳሕ ድማ ኣብ ገዛኣ ትዕድሞ። ምስ ረኣየቶ ኣዝያ ትስንብድ፣ "ስተረኒ" እውን ትብሎ። ካብዚ እናተባሃሃሉ ወዮ ዓርካ ናብ ገዛ ድርግም ይበል፣ ምስ ዓርኩ ድማ ሓደን ክልተን ይበሃሉ፣ ይበኣሱ እውን። ዓርከይ በዚኣ ዝሰንበደ ካብ ኡጋንዳ ናብ ኬንያ ይኸይድ፣ ዓዲ ቀይሩ ማለት እዩ። ኣብ ኬንያ ከሎ እውን ይድውለሉ እሞ፣ "እዛ ሰብ ኣይትኾነካን እያ" ጥራይ ይብለኒ። እዚ ወረ ናይ ራሄል ካብ ዓርከይ ጥራይ ዘይኮነ ካብ ብዙሓት ሰባት እውን ስለ ዝሰማዕክዎ ቅድሚ ኮሮና ተሃንፊፈ ኡጋንዳ ይኸይድ። ወያ ራሄል ኣነ በይና ትቕመጠሉ ገዛ ወርሓዊ ኣማኢት ኣሽሓት ክራይ ዝኸፍለሉ ተኻርየላ ከብቅዕ ምስ መሓዙታ ብሓባር ክትቅመጥ ጀሚራ። ከምዚ እናኾነት ድማ ወርሓዊ ገዛ ክራይ ወሲኹ እናበለት ብዘይካቲ ንመነባብሪኣ ዝሕውለላ ገንዘብ ኣዝዩ ብዙሕ ገንዘብ እየ ዝሰደላ ነይረ። እዚ ምስ ረኣኹ ድማ ስድራኺ ጸውዒ ንፋታሕ ኢለያ። እዚ እናኾነ ግን እዚ ኩሉ ተሃንፊፈ ከም ዘይመጻኹ ኮሮና ስለ ዝመጸ ኩሉ ቤት ጽሕፈታት ስለ ዝተዓጽወ እውን 5 ወርሒ ኣብ ኡጋንዳ ብዘይ ሓደ ፍረ ጸኒሐ ንኣሜሪካ ተመሊሰ። ብድሕሪ እዚ ከም ዘይናተይ ርእየያ ትድውል ይዓጽዋ፣ ኣብ ብላክሊስት ኣእትየያ። ድሕሪ 6 ወርሒ ብናይ ካልእ ሰብ ቴሌፎን ጌራ ግን ደዊላ። ረሲዐያ ስለ ዝነበርኩ ራሄል ሰበይትኻ ኢላትኒ። ሕጂ እውን ኣብ እዝና ዓጽየያ። ወዮ ፕሮሰስ ከኣ ተወዲኡ እዩ። ነቲ ጠበቓይ ኣብ ኡጋንዳ ዘሎ ድማ ጠጠው ኣብሎ ኢለዮ። ሕጂ ጨኒቑኒ ዘሎ ግን ክኸሱ ኢላ ኣብ ኤምባሲ ክትከይድ ትደልላ እንዳበሉ ይድውሉለይ ኣለዉ። ሕጅስ እንታይ ክገብር ኣማኽሩኒ ኢልና ኣሎ ሰናይ። ዝኸበርካ ሰናይ ሓውና፣ መጀመርታ ስለ ተሳትፎኻ ነመስግን። ብምቕጻል ናይ ሎብ ዘበን መንእሰያት ኣይግድን እዮም ኮይኖም ዘለዉ። ብዝኾነ ሰናይ ሓውና፣ ንስኻ እንቋዕ ሕማቕ ኣይገበርካያ ጥራይ እምበር ንሳ ዝገበረቶስ ናይ ሰብ ግብሪ ኣይኮነን። ቅድሚ ናብቲ ይጠቅም እዩ ዝበልናዮ ምኽሪ ምስጋርና ግን እቲ ናይ ፍትሕ መስርሕ ተሳሊጡ ድዩ ወላስ ኣይተሳለጠን ስለ ዘይሓበርካና ከም ዘይተሳለጠ ጌርና ኢና ምኽርና ወስ ከነብለልካ። ብዝኾነ ናይ ገንዘብካ ክሳራ ተዘይኮይኑ ነቲ ፕሮሰስ ጠጠው ከተብሎ መሰልካ ምዃኑ ኢና እንኣምን። ምናልባት እዞም ክትከሰካያ ዝብሉኻ ዘለዉ ሰባት ጸግዒ ናታ ከይኮኑ። እዚ ማለት እቲ ንስኻ ንራሄል መነባብሪኣን ንኽራይ ገዛኣን እትሰዶ ዝነበርካ ገንዘብ ሕጂ ብሓንሳብ ጠጠው ክብል እንከሎ ካብ ራሄል ጀሚርካ ዓርካ፣ መሓዙታ፣ መሳቲታ፣ ኮታ ካብ ራሄል ዝጥቀሙ ዝነበሩ ኩሎም ኣካላት ኣይወርደሎም እዩ። ካብ ሕጂ ሰሪሕኩም ብልዑ ኢኻ ትብሎም ዘለኻ። ስራሕ ዘይለመደት ነብሲ ድማ ሕጂ ሀይላ ክትጅምር ይኸብዳ ስለ ዝኾነ፣ ፈትዮም ጸሊኦም ብሓረጣ ወይ ብስርቂ እዮም ገንዘብ ክእክቡ ክፍትኑ። ስለዚ ሰናይ ሓውና፣ እዚ ጉዳይ ጥጁእን ደይመደይልካ ዝግበር ዘሎ ኮይኑ እዩ ዝስምዓና። እዚ ዘጨንቕ ጉዳይ ኣይኮነን፣ ጥራይ ንስኻ ርግእ ኢልካ ክትሓስብ ኣለካ። ብኻልእ ወገን ድማ ኣብዚ ጉዳይ ኣፍልጦ ንዘለዎም ብምሕታት ተወሳኺ መልሲ ንኽትረክብ እምንቶና እዩ። ሰላም ዝሰፍኖ ህይወት ድማ ንምነየልካ። ዝኸበርኩምን ዝኸበርክንን ተኸታተልቲ መደብ እንታይ ትመኽሩኒ፣ ንሎሚ ዝበልናዮ ትሕዝቶ ኣብዚ ክንዛዝም ኢና። ላይክ ኤንድ ሳብስክራይብ ኣይትረስዑ። ዘለኩም ሕቶ ድማ ስደዱና፣ ክንምልሰልኩም ኢና። ተስፋ ንገብር ድማ ነዕግበኩም ክንህሉ። በሉ፣ ኣብ ዝመጽእ መደብ ኢና ክንራኸብ። ሰላም።